ናይ ረቡዕ ዕለት 24 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት Presidential Cycling Tour of Turkey ረቡዕ ዕለት 24 ሚያዝያ ብራብዒት መድረኽ ቀፂሉ ውዒሉ ኣሎ። ራው ቅዱስካ መበልታሻይ ደረጃ ብምሓዝ ውድድሩ ዘዚሙ። ጴጥሮስ መንግስካ ብክልተ ነጥቢ ኣብ ዓቐብ 10 ደረጃ ይሕዝ። ፋቢዮ ካናቫሮ ንኡዲነዘ ከሰልጠን ኣብ ጥርዚ ስምምዕ በፂሑ። ንደገፍቲ ቸልሲ ዘሰንበደ ሓድሽ ጸብጻብ ተዘርጊሑ። ሰላም ከመይ ትውዕሉ ክቡራት ተኸታተልቲ ሲኔማ ሰመረ እንኳዕ ናብዛ ቻነል ብሰላም መጻኹም ሎሚ ከመትሩ ዜናታት ስፖርት ሒዝናልኩም መፂና ኣለና ክሳብ መወዳእታ ክትከታተሉ ብኽብሪ ንዕድም ሰናይ ምክትታል። Presidential Cycling Tour of Turkey ረቡዕ ዕለት 24 ሚያዝያ ብራብዓይት መድረኽ ቀፂሉ ውዒሉ ኣሎ። መርሃዊ ቅዱስካ መበልታሻይ ደረጃ ብምሓዝ ውድድሩ ዘዚሙ። ጴጥሮስ መንግስካ ብክልተ ነጥቢ ኣብ ዓቐብ 10 ደረጃ ሒዙ። ራብዒት መድረኽ Presidential Cycling Tour of Turkey 2024 ብፍሉይ ብቕዓት ተቐዳዳማይ ጋንታ ቤዞክ ጴጥሮስ መንግስቲ ተሰነየ ሓሊፋ። ጴጥሮስ መንግስት ኣብዛ መድረኽ ሓደ ካብቶም ኣብ ቀዳሚት ናይ ዓቐብ ውድድር ዝሃድሙ ተቐዳድምቲ ነይሩ። ኣብታ ቀዳሚት ዓቐብካ ካልኣይ ኮይኑ ብምዕዋት 2 ነጥቢ ወሲዱ። ድሕሪ ዛጎቦ ኣብ ዝነበረ ርሕቀት እውን ምስ ካልኦት ተቐዳድምቲ ካብ ዓባይ ጉጅለ ፍልዮም ብምግፋሖም ናብ ካልኣይቲ ናይ ዓቐብ ነጥቢ ተወግጎ ክዲቡ ጨሚሮም። እንተኾነ ሃንደበታዊ መጥቃዕቲ ካብ ምስኡ ዝነበሩ ተቐዳድምቲ ምስ ተፈነወ ካብቶም መራሕቲ ተሪፉ ናይ በይኑ ጉጅለ ብምግባር ፍልልዩ ከጽብብ ተቓለሰ። ጸኒሑ ናይ ዓቐብ ማልያ ዝለበሰ ወዲ ጋንቱ ስለ ዝተጸንበሮ ኸኣ ብሓደ ናብቶም ዝመርሖም ዝነበሩ ተቐዳድምቲ ኣምርሑ። ኣብ መወዳእታ ኸኣ ዓባይ ጉጅለ ኣርኪባ ኣብ ሕቑፋ ኣተወቶም። ዓባይ ጉጅለ ኣብ ምዛን ውድድር ንዝሃደሙ ተቐዳድምቲ ምስ ኣርከበት ተጠርኒፋያ ናብ መዛዘሚ ሕንጸት በፂሓ። ኣብ ቅጽበታዊ ውድድርካ መርሃዊ ቅዱስ መበልታሻይ ደረጃ ብምሓዝ ውድድሩ ብሰላም ዘዚሙ። ዕውት ናይዛ መድረኽ ቶቢያስ ኣንደርሰን እዩ። መርሃዊ ንካልኣይ መዓልቲኡ ናይ ታሻይ ደረጃ ዝሕዝ ዘሎ። በዚ ኸኣ ኣብ ናይ ነጥቢ ውድድር ብ17 ነጥብታት መበል 8ይ ደረጃ፣ ኣብ ናይ ግዜ ኸኣ ኣብ መበል 10 ደረጃ ይርከብ። መትከል ኢዮብ ካብ ትሬንጋውኑካ 21፣ ዳዊት የማነ ካብ ባይኬድ 27፣ ናትናኤል ብርሃነ 43፣ ጴጥሮስ መንግስካ 8 ደቂቕን 25 ከሊትን ዶንጊ መበል 111 ደረጃ ብምሓዝ ውድድሮም ብሰላም ዘዚሞም ኣለዉ። ኣብ ናይ ግዜ ደረጃታት ዳዊት የማነ መበል 19፣ መትከል ኢዮብ 20፣ ናትናኤል ብርሃነ መበል 21፣ ጴጥሮስ መንግስካ መበል 84 ደረጃ ሒዞም ይርከቡ። እዚ ከምዚ ኢሉ እንከሎ ኣብ ተመሳሳሊ ዜና ኣብ ስዊዘርላንድ ዝወዳደር ዘሎ ሄኖክ ብርሃን መበል 123 ደረጃ ብምሓዝ ውድድሩ ብሰላም ዘዚሙ። ሄኖክ ኣብ ዝሓየለ ውድድር ናይ ጋንታ ስራሕ ይሰርሕ ዘሎ። በዚ ኣጋጣሚ ንኩሎም ተቐዳድምትና ኣብ ዝቕፅል ውድድራቶም ዓወት ንምንየሎም። ፋቢዮ ካናቫሮ ንኡዲነዘ ከሰልጠን ኣብ ጥርዚ ስምምዕ በፂሑ። ሓደ ካብ ዝበለፁ ኢጣልያውያን ተኸላኸልቲ ፋቢዮ ካናቫሮ ንመዝነት ምስልጣን ክለብ ኡዲነዘ ክምዘዝ ኣብ ጥርዚ ምብፅሑ ምስታ ጋንታ ቅርበት ዘለዎም ወገናት ይሕብር ኣለዉ። ካናቫሮ ኣብ ዓመት 2006 ዋንጫ ዓለም ከም ዝተዓወተ ዝዝክር ኮይኑ ደረጃ ክለብ ኡዲነዘ ኣዝዩ ትሒቱ ኣብ ዘለውሉ እዋን ንኣሰልጣን እዛ ክለብ ሌሌቺዮ ፊተኪዩ መዝነት ምስልጣን እዛ ክለብ ክርከብ እዩ። ካናቫሮ ክሳብ ሰነዩ ነዛ ክለብ ብግዝያውነት ከሰልጥና። እዛ ክለብ ንድሕረወት ናብ ሰሬቤ ዝወረዳ ክለባት ተጸጊዓ ዘላ ክለብ ኮይና ካናቫሮ መወዳእታ ናይ ምሰልጣን ግዚኡ ንክለብ ቦናቬንቶ ኣብ ዘሰልጠነሉ ግዜ ክለቡ ናብ ሰሬሲ ብምምላሳን ደገፍቲ ክለብ ኡዲነዘ ዘሻቐለ ዜና ኮይኑ ኣሎ። ሊቨርፑል ምስ ኣዲዳስ ሓድሽ ውዕላ ምፍራም ትርከብ። ካብ ዓመተ ስፖርት 2025-2026 ክለብ ሊቨርፑል ምስ ኩባንያ ናውቲ ስፖርት ኣዲዳስ ውዕል ክትክትም ምዃና ተሓቢሩ። ክለብ ሊቨርፑል ምስ ኩባንያ ናይክ ውዕል ዘለዋ ኮይና ውዕል ዛ ክለብ ምስ ኩባንያ ክሳብ ምዛም ዝመጽእ ዓመት ስፖርት እዩ። ኩባንያ ናይክ ምስ ሊቨርፑል ዓመታዊ 30 ሚልዮን ዩሮ ኮንትራት ዘለዎ ኮይኑ ሊቨርፑል ኣብ ሰዓት ካብ ኣዲዳስ ካብ 75 ክሳብ 90 ሚልዮን ፓውንድ ዓመታዊ ኣታዊ ዘለዎ ውዕል ንምፍጻም ኣብ ምዝርራብ ትርከብ። ዩኤፋ ኣብ ክራማት ኣብ ዝካየድ ውድድር ዩሮ 2024 ሃገራውያን ጋንታታት ዘሕዝኦ ዓቐን ቁጽሪ ተጻወትቲ ናብ 26 ክብል ወሲኑ። ኣብ ዝሓለፈ ዓመታት ዝለዓለ ቁጽሪ ተጻወትቲ ኣብ መሳርዕ ሃገራውያን ጋንታታት 23 ነይሩ። ዩኤፋ ነዚ ውሳኔ ዝበጽሓሉ ምስ ወከልቲ ዘን ሃገራውያን ጋንታታት
ኣብ ዝገበሮ ዝርርብ ይወሲኑ እዚ ውሳነ መወዳእታ መግለጺ ኣብ ዕለት 22 ግንቦት ወግዓዊ ክኸውን እዩ ውሳነ ዩኤፋ ነታ ብብዝሒ ከዋኽብቲ ተጻወትቲ ሒዛ ዘላ ሃገራዊት ጋንታ እንግሊዝ ዘርብሕ እዩ ኣብ ክራማት ምስ ቶማስ ቱከል ፈላለ ዘላ ጀርመናዊት ክለብ ባየር ሙኒክ ምስ ናይ ቅድማ ኣሰልጣኒ ክለባት ሻልክ ላይፕሲግን ማንቸስተር ዩናይትድ ነበር ራልፍ ራንግኒክ ኣብ ምዝራብ ከም ዘላ ጀርመናውያን ጋዜጣታት ስካይ ጀርመንን ቢልድን ሓቢረን ባየር ሙኒክ ንከም ጃቪ አሎንሶ የርገን ክሎፕን ዝኣመሰሉ ኣሰልጠንቲ ክትሃድን ጸንሐት ኮይና እንትኾነ ነዛ ጀርመናዊት ጋንታ ሓሳባ ብዘይ ምስማሮ ኣብ ፕላንሲ ኣትያ ምህላዋን ንዓመታ መሰጋገሪ ግዜ ዘሰልጥና ግዜያዊ ኣሰልጣኒ ሃሰስ ትብለሉ ኣብ ዘላ ግዜያ ነዚ ኣብ ቡንደስሊጋ ተመክሮ ዘለዋ ኣሰልጣኒ ዘቋመተት ራንግኒክ ምስ ባየር ሙኒክ ርክብ ከም ዘካየድ እውን ተገሊጹ ኣሎ እዛ ኣሰልጣኒ ሃገራዊት ጋንታ ኣውስትርያ ኮይኑ ዘሎ ንፌደሬሽን ኩዕሶ እግሪ ኣውስትርያ ምስ ባየር ሙኒክ ርክብ ከም ዘካየደ ሓቢሮም ኣሎ እወ ምስ ባየር ሙኒክ ርክብ ኣካየደ ኣወንታዊ ዝርርብ ኣካየድና ኣለና ንፌደሬሽን ኩዕሶ እግሪ ኣውስትርያ እውን ሓቢሮም ኣለኹ ምክንያቱ ኣዝዩ ልዕል ዝምድናን ምትእምማን እዩ ዘለና ኣብዚ ሕጂ ግን ቀንዲ ዕላማና ኣብ ክራማት ዝካየድ ውድድር ዩሮ እዩ እንታይ ከም ዝስዕብ ድሕሪ ክንሪኢና ክሳብ ሕጂ ግን ኣብዚ ጽቡቕ ኣለኹ ባየር ሙኒክ ምሳይ ርክብ ኣካይዶም ከም ዝደልዩ ምስ ሓበሩኒ ቀዳማይ ነብሰይ ዝሓተት ክዋሕቶ ኣነ ኸ ነዚ ቦታ ይደልዮ ዶ ዝብል እዩ ነይሩ ክብል ምስ ባየር ሙኒክ ርክብ ከም ዘካየደ ተኣሚኑ ንደገፍቲ ቸልሲ ዘሰንበደ ሓድሽ ጸብጻብ ተዘርጊሑ ዳሚን ሳተስ ተባሃለ ኣብ ስታስቲክስ ኣተኪሩ ዝሰርሕ መርበብ ሓበሬታ ብዛዕባ ቸልሲ ኣብ ዘውፅኦ ስታስቲካዊ መጽናዕትን ደገፍታ ክለባ ሰንቢዶ እዚ ስታስቲካዊ መርበብ ሓበሬታ ኣብ ዘውፅኦ ጸብጻብ ኣብ ክራማት ካብ ሲቲ ብ40 ሚልዮን ፓውንድ ፈሪሙ ነታ ክለብ ሰለይ ዘብላ ዘሎ እንግሊዛዊ መንእሰይ ኮል ፓልመር ኣብዛ ክለብ ተዘይህሉ ቸልሲ ኣብ መበል 18 ተርታ ደረጃ ክለባት ፕሪምየር ሊግ ተቐሚጣ ከም ትህሉ ዘርኢ ስታስቲክስ እዩ ዘርጊሑ ዘሎ ፓልመር ኣብ ቸልሲ 20 ሸቶታት ፕሪምየር ሊግ እንግሊዝ ክቆጽር ከሎ 9 ሸቶታት ድማ ንደቂ ጋንቱ ቀሪብሎም ኣሎ እዚ ቁጽሪ ፓልመር ክለብ ቸልሲ ካብ ዘቁጽረተን ጎላት 47 ሚእታዊት እግሩ ዝሓወሰሉ ተጻዋታይ ምዃኑ የርእየካ ቸልሲ ፓልመር ኣብ ዝተሰለፈለን 27 ጸወታታት ኣብ 10 ተዓዊታ ኣብ 6 ማዕረ ኣብ 11 ድማ ስዕረት ክትቀምስ ከላ ፓልመር ኣብ ዘይነበረለን 8 ጸወታታት ድማ 3 ዓወት 3 ስዕረት 2 ድማ ማዕረ ውጽኢት ኣመዝጊባላ ፓልመር ዘቁጽረን ንቸልሲ ነጥብ ዝሃባ ሸቶታት 13 ነጥቢ ክትወስድ ከላ ልዕሊ ተጻዋታይ ንጋንቶ መዕወቲ ነጥብ ዝሃቡ ዶሚኒክ ሶላንከንን ኦሌ ዋትኪንስን ጥራዮም ብዘይካዚ ፓልመር ኣብ ጻወተሉ ጸወታታት ቸልሲ ብገምጋም 2.2 ገምጋም ሸቶታት ከተቆጽር ከላ ንሱ ኣብ ዘይህልወሉ ድማ እዚ ገምጋም ኣሃዝ ናብ 1.3 ይወርድ ፓልመር ኣብ ዝስለፈሉ ጸወታ ናይ ዓወት ሚእታዊት ቸልሲ 46 ሚእታዊት ክኾን ከሎ ንሱ ኣብ ዘይህልወሉ ኸኣ ናብ 37 ሚእታዊት ይወርድ ቸልሲ ፓልመር ኣብ ዝስለፈለን ጸወታታት ገምጋም ካብ ጸወታት ወስዶ ነጥቢ 1.57 ክኾን ከሎ ንሱ ኣብ ዘይስለፈሉ ገምጋም ቸልሲ ካብ ጸወታት ወስዶ ነጥቢ ድማ ናብ 1.36 ይወርድ ኣብ 29 ሸቶታት ቸልሲ ዝተዋሰአ ፓልመር ነዘን ሸቶታት ካብ ጸወታታት ቸልሲ ተውጺናየን ቸልሲ ኣብ 29 ሸቶታት ቸልሲ ዝተዋሰአ ፓልመር ነዘን ሸቶታት ካብ ጸወታታት ቸልሲ ተውጺናየን ቸልሲ ካብ ዘላቶ ደረጃ 20 ነጥቢ ትሒታ ኣብ መበል 18 ሰሌዳ ፕሪምየር ሊግ እንግሊዝ ንበርንሌይን ሼፊልድን ጥራይ በሊጻም ተቐምጠት ነይራ ብዘይካዚ ቸልሲ ፓልመር ኣብ ዝተሰለፈሉ ጸወታታታ ገምጋም ኣብ ጸወታ ዝምዝገባ ጎላት 1.1 ክኸውን ከሎ ፓልመር ኣብ ዘይህልወሉ ድማ ልዳት ቸልሲ 1.9 ሸቶታት ይምዝገቦ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ክለቡ ናብ ብራይተን ተጓዒዛ ብተካየዱ ግጥም ንኣጥቃዕያ ኤርሊንግ ሃላንድ ክበኩር ምዃኑ ፔፕ ጓርዲዮላ ሓቢሩ ኣብ ዝሓለፈ ግጥም ኤፍኤ ካፕ ኣንጻር ቸልሲ ብማህረምቲ ዘይተሰለፈ ሃላንድ ካብ ንጥፈታት ክለቡ ርሒቑ እዩ ዘሎ ሎም ኣብ ዝካየድ ወሳኒ ጸወታ ካብ ምስለፎ ኣጠራጣሪ ምንባሩ ክሕበር ዝጸንሐ ኮይኑ ብናይ ጨወዳታት ጸገም ኣብ ትሕቲ ሕክምናዊ ክንክን ከም ዘሎ ሓካይም ክለብ ማንቸስተር ሲቲ ሓቢሮም ነይሮም ጓርዲዮላ ንሃላንድ ስቶንስን ፎደንን ኣመልኪቱ ዝቐረበሉ ሕቶ ኤርሊንግ ሃላንድ ንጸወታ ድሉው ኣይኮነን ዘሎ ፎደንን ስቶንስን ግን ኣብ ሙሉእ ቁመና እዮም ዘለዉ ኣገዳሲ ተጻዋታይና ምዃኑ ኣብዚ ኣገዳሲ ጸወታ ዓቢ ሃጓፊ ክብል ዘይምህላው ሃላንድ ሓቢሩ ማንቸስተር ሲቲ 2 ጎደሎ ጸወታ ኣብ ኢዳ ሒዛ ከም መራሒት ኣርሰናል ብ4 ነጥቢ ትሒታ ኣላ ማንቸስተር ዩናይትድ ካብ ድሕሪ ተበጊሳ ትዕወት ሊቨርፑል ካ በታ ካብ ሜዳ 1 ኪሎሜትር ጥራይ ርሒቓ ዝዓረደት ኤቨርተን 2-0 ተሳዒራ ግጥም ማንቸስተር ዩናይትድን ሼፊልድ ዩናይትድን ብዓወት ዩናይትድ ክዛዘም ተገሚቱ ነይሩ ኣብ ሜዳ እውን ዩናይትድ ዓብላሊት ኮና ተረኺባ እንተኾነ ኣብ ሜዳ ኣብ መበል 35 ደቂቕ ቀዳሚት ጎል ዘመዝገበት ሼፊልድ ዩናይትድ ኮይና 1-0 መሪሓ
ኣብ መበል 42 ደቂቃ ግን እቲ ናብ ደስ ዝበሉ ውልዳት ጎል ዘቁፅር ማጓየር ተኸታታሊት ካልኦት ጎል ብምዝጋብ ንጋንቱ ኣመሓራሪዋ። ኣብ መበል 50 ደቂቃ እንደገና ሼፊልድ ዩናይትድ መሪሕነት ተረከበት። እንተኾነ ኣብ መበል 61 81 ደቂቃ ካብ ፈርናንደስ ኣብ መበል 85 ከዓ ካብቲ ጎል ሓሪምዎ ዝቐነየ ሆይላንድ 3 ጎላት ዝረኸበት ማንቸስተር ዩናይትድ 4-2 ተዓዊታ። ኣብ ተመሳሳሊ ግዜ እታ ንክሎፕ 4 ዋንጫ ዕቲራ ከተፋንዎ ዝዓለመት ሊቨርፑል ነታ ዝተረፈታ ናይ ፕሪምየር ሊግ ዋንጫ ጠቕሊላ ትፋነወሉ ናይ 2-0 ስዕረት ካብ ኤቨርተን ተቐቢላ። ዝኽበርኩም ተኸታተልትና ናይ ሎሚ ዜናና ነዚ ይመስል። ኣብ ዝቕፅል መደባትና ይራኸበና። ብሩኽ መዓልቲ ለይትን በብዘለናዮ ሰሰናዮ ሲኒማ ሰመረ ካብ ጊዜ ናብ ጊዜ ሓይልና ለለበት ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲኒማ ሰመረ ኣብ ሲኒማ ሰመረ እጥዑሙ ዝነቀ ንዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት